ካብ ዋሽንግተን ዲሲ ድምፂ ኣሜሪካ ኣብ ሬድዮን ቴሌቪዥንን ብቐጥታ ዝመሓላለፍ ካብ ትማሊ ሶኒ ጀመረ ሓድሽ ፈነወናይ ተወልደ ገብርኤል ከመይ ኣምሲኹም እንቋዕ ራኸበና ብ22 25 31 ሜትር ባንድ ሓፂር ማዕበል ከምኡ ድማ ኣብ ሳተላይት ብኢትዮሳ ዝመሓለፍ መደብና ነፍርቂ ሰዓት ይቐፅል። ንሎሚ ሶሉስ 21 መስከረም 2021 ወይ 11 መስከረም 2014 ኣብ ተረኛ መደብ ኤርትራውያን ኣብ ኣሜሪካ ንኽብሪ ገዲም ኣዋሃዲ ሙዚቃ ዓብደላ ኣቡበከር ተዳለወ መደብ ክቐርብ ቅድሚኡ ንኹነታት ጥምየት ክልል ትግራይ ዝምልከት ጸብጻብ እውን ክቐርብ ብዜና ክንጅምር ናብ ገብረ መድህን ከመይ ተምሲኡ ዜና ከስምዓኩም። መንግስቲ ኢትዮጵያ ሕወሓትን ካልኦት ተዋጋእቲ ሓይልታትን ግጭት ሰሜን ኢትዮጵያ ክልል ትግራይ ከብቅዕን ሰብኣዊ ረድኤት ንሚልዮናት ሰባት ክበጽሕን መንግስቲ ዩናይትድ ስቴትስ ኣተሓሳሲቡ። ግጭት ጠጠው ክሳብ ዘይበለ ቀንዲ ሰበስልጣን ናይ ዩናይትድ ስቴትስ ናይ ጉዕዞን ናይ ገንዘብን እገዳ ክገጥሞም እዩ። ኣብ ሚኒስተር ጉዳያት ወፃኢ ተሓጋጋዚ ምክትል ሚኒስተር ጉዳያት ምብራቅ ኣፍሪካን ክልቲአን ሱዳንን ብሪያን ሃንት ትማሊ ሶኒ ብኦንላይን ኣቢሎም ኣብ ዝሃብዎ ጋዜጣ መግለጺ መንግስቲ ኣሜሪካ ነቲ ን10 ኣዋርሕ ዝተኻየደ ግጭት ትግራይ ከብቅዕ ይደሊ እዩ ኢሎም። ህዝባውያን ሓርነት ትግራይን መንግስቲ ኢትዮጵያን ናብ ሰላማዊ ፍታሕ ዝመፁ እንተኮይኖም ዝደኸመ ቁጠባ ኢትዮጵያ ንምሕጋዝ ኣሜሪካ ድልውቲ እያ ኢሎም። ፕሬዚዳንት ባይደን ምስ ዝፈረምዎ ናይ እገዳታት ትእዛዝ ብዝተኣሳሰረ ኣብ ቀጻሊ ብዛዕባ ዝውሰዱ ስጉምትታት ሰበስልጣን ዩናይትድ ስቴትስ መብርሂ ሂቦም ኣለው። ናይቲ ግጭት ተሳተፍቲ ኣካላት ናብ ልዝብ ዘይመፁ እንተኮይኖም ዝውሰድ ናይ እገዳታት ስጉምቲ ካብ ኣብ ዝተመረፁ ሰባትን ትካላትን ሓሊፉ ንህዝብታት ኢትዮጵያን ኤርትራን ዕላማ ከም ዘይገብር ኣብ ሚኒስተር ጉዳያት ወፃኢ ተሓጋጋዚ ምክትል ሚኒስተር ብሪያን ሃንት ወሲሖም ገሊፆም። ኣሜሪካ ሰብኣውን ካልኦት ሓገዛትን መሃባ ከምትቅፅል ተዛሪቦም ኣለው ይብል ከነዲ ኣባተን መሐመድ ዩሱፍን ዝለኣኽዎም ጸብጻባት። ኣብ ሱዳን ፍሹል ዕልዋ መንግስቲ ፈጺሞም ዝተባሃሉ ኣባላት ወታደራውን ፖለቲካዊ መርሕነት ኣብ ትሕቲ ቁፅጥር ከም ዝወዓሉን ነቶም ካልኦት ጥርጡራትን መሓዝ ክትትል ይግበር ከም ዘሎን መንግስታዊ ወሃብ ቃል ገሊጹ። ቪኦኤ ንዘዳለዎ ዜና በትረ ስልጣን ካቅርቦ እዩ። ሓምዛ በሉል ሚኒስትር ሓበሬታ ሱዳንን መንግስታዊ ወሃብ ቃልን እዩ ክዛረብ ከሎ ሓይልታት መንግስቲ ሱዳን ንብርክት ዝበሉ ላዕለዎት ኣዘዝቲ ሰራዊትን ፖለቲካዊ መራሕትን ብውድት ዕልዋ መንግስቲ ተጠርጢሮም ተኣሲሮም ኣለው ኢሉ ኣረጋጊጹ። ንሱ ኣብ መግለጺኡ ኩሎም ዝተታሕዙ ሰባት ደገፍቲ ፕረዚደንት ዝነበሩ ኦማር አልባሽር ከም ዝኾኑ እንተኾነ ኩነተ ሱዳናውያን ኣብ ካርቱም ውሑስ ኣሎ ኢሉ። ወተሃደራውን ፖለቲካውን መራሕቲ ድሕሪ ዘካየድዎ ፍሹል ዕልዋ ኣብ ሻድራህ ወተሃደራዊ መዓስክር ተኣሲሮም ኣለው። ዝምልከቶም ሰበስልጣን ነቶም ዝተረፉ ጥርጡራት ንምእራይ ኣብ ስራሕ ይርከቡ ኢሉ እቲ መንግስታዊ ወሃብ ቃል። ሚኒስትር ሓበሬታ ሱዳን እውን ዝኾነ ሓምዛ ኣብ ዝሃቦ መግለጺ ኩነታት ሱዳን ንምትህድዳ ኩሎም ኣባላት ወተሃደራውን ፖለቲካውን መርሕነት መራሕቲ ተቃውሞ ዝነበሩ ወሲኹ ሓቢሮም ይሰርሑ ኣለው ይብል። ምስ ሕሉፍ ስርዓት ዝተጣበቁ ገለ ወገናት ንእዋን ስግግር ንምዝራግን ኣብቲ ሃገር ህውከት ንምልዕዓልን ተንቀሳቂሶም ኢሉ እውን ከሲሱ። በሉል ወሲኹ መንግስቲ ሱዳን ነቲ ሃገርን ነቲ ዝተኣታተወ ለውጥን ክሕሉ ምዃኑ እውን ሓቢሩ። እቲ ወሃብ ቃል ናብ ህዝቢ ሱዳን ኣብ ዝሓለፎ መልእኽቲ መንግስቲ ነቲ ኣብ ውዕል ጁባ ዝተጠቃለለ ስምምዕነት መሊኡ ክትግብሮ እዩ ክብል ቃል ኣትየሎ። ረብሓ ህዝቢ ሱዳን ኩል ግዜ ቀዳማይ ስራሕ መሰጋገሪ መንግስቲ እዩ እውን ኢሉ። ኣብ ሲቪላዊ መንግስቲ ዘለና ሰበስልጣን በለ ንሱ ህዝቢ ሱዳን ዛጊድ ንዘመዝገቦም ዓወታት ኣይንርስዖን፣ ህዝብና ንመሰጋገር መንግስቲ ሱዳን ህዝቢ ንዘምፅኦ ለውጢ ካብ ጸላእቲ ዝበሎም ሓይልታት ክሕሉ እዩ ኢሉ ኣሎ። ፍሉጥ ዓለም ለኸ ተሓላቕ ሰብኣዊ መሰላት መንግስቲ ኬንያ ኣብ እዋን ምዕፃው ለበዳ ኮሮና ቫይረስን ሰዓት እቶን ንደቂ ኣንስትዮን ኣዋልድን ዝከላኸል ስጉምታት ኣይወሰደን ክብል ከሲሱ። ሁማን ራይትስ ዎች ናይ ጥዕና ቁጠባን ማሕበራዊ ኣገልግሎታትን ተበጻሕነት ኣብ ምርግጋጽ መንግስቲ ፈሺሉ ክብል ነቂፉ። ኣብ ልዕሊ ደቂ ኣንስትዮን ኣዋልድን ዝፍጸም ጾታውን ካልኦት ዓይነታት መግሃስታትን እውን ወሲኹሎ። 61 ገጽ ዝሓዘን ናብ ዝኸዶ የብለይን ኣብ ትሕቲ ዝብል ኣርእስቲ ዝተጻሕፈን ሰነድ ሁማን ራይትስ ዎች መንግስቲ
ጾታ መሰረት ንዝገበሩ መግሃስታት ክከላኸል ዘይምኽኣሉ ይዝርዝር። መንግስቲ ኬንያ ጾታ መሰረት ንዝገበረ ዓመፅ ንምክልኻል ብርክት ዝበሉ ሕግታት እንተውፅአውን ፈጸምቲ ናይቲ ገበን ገንዘብን ናይ ሰባት ኔትወርክ ርክባትን ብምጥቃም ካብ ተሓታትነት የምልጡ። መንግስቲ ደቂ ኣንስትዮን ኣዋልድን ፍትሒ ክረኽባ መሰል ዝጠመተ ጽኑዕ ናይ ሕጊ መሰረት ክሃንጽ እቲ ተሓላቕ ሰብኣዊ መሰላት ጸዊዑ ኣሎ። ኣብቲ ሎሚ ንግሆ ዝጀመረ ኣስታት 100 መራሕቲ ሃገራት ክሳተፍሉ ትጽቢት ዝግበር ሓፈሻዊ ባይቶ ሕብራት መንግስታት ኣተኩርኡ ኣብ ዓለማዊ ለበዳ ኩነታት ለውጢ ኣየርን ኣህጉራዊ ጸጥታ ጉዳያትን ዘተኮረ ይመስል። ዋና ጸሓፊ ሕብራት መንግስታት አንቶኒ ጉተረስ ኣብ መኽፈቲ መደረኦም እናገፍሐ ብዝመጽእ ዘሎ ጋግ ንሓበራዊ ዕንወት ባይታ ዝኸፍት ይሮም። እቶም ዋና ጸሓፊ ካብ ዝጠቐስዎም ኣብነታት ድማ ብዛዕባ ኩነታት ለውጢ ኣየርን ኣብ ክታበት ኮቪድ-19 ተፈጢሩ ዘሎ ጋግን እዩ። ገና 90% ካብ ህዝቢ ኣፍሪካ ንቐዳማይ እብረ ክታበት ኮቪድ-19 ይጽበየለው ዝበሉ ጉተረስ እቲ ፍልሊ ሓደ መርኣያ ሓበራዊ ዓለማዊ ስራሕ ምዃኑ ኣስሚሮምሉ። ናይ ካናዳ ቀዳማይ ሚኒስትር ጃስቲን ትሩዶ ቀንዲ ተነሓናሕኦም ትማል ሶኒ ስዕሮቶም ዝተቐበሉ ናይ ዝቕፅል 6 ዓመት ናይ ስልጣን እዋኖም ኣናዊሖም። ትሩዶ ትማል ሶኒ ድሕሪ ዓወት ኣብ ዘስምዕዎ መደረ እቲ ሃገር ንለበዳ ኮሮና ቫይረስ ንምስጋር ጠሚታ ክትሰርሕ እያ ኢሎም። ነቲ ለበዳ ንምሕላፍን ንመጻኢ ብሩህ ግዜን ግልጽ ብዝኾነ ተልእኾ ናብ ስራሕ መሊስኩም ልእኩምና ኣለኹም። ክቡራት መሓዙት ብትኽክል ነዚ ንምዕማሚና ተዳሊና ዘለና ኢሎም ትሩዶ ስዕሮቶም ዝተቐበሉ ዓቃባዊ መራሒ ኤረን ኦቱል ለበዳ ኣብ ዝተኸሰተሉ እዋን ምርጫ ብምክያድ ኣብቲ ሃገር ምክፍፋል ፈጢሮም ክብሉ ንትሩዶ ነቒፎምዎም። ትሩዶ ኣብ ፓርላማ ውሑድ ድምፂ ካብ ዘለዎ ፓርቲ እንተኾኑ እውን ካብ 2019 ኣቋፅራ ፈረንጂ ጀሚሮም ነታ ሃገር ኣብ ምምራሕ ይርከቡ። ሰበስልጣን ኢሚግሬሽን ኣሜሪካ ንዓሰርታት ዜጋታት ሃይቲ ኣብ ቴክሳስ ካብ እትርከብን ብዙሓት ስደተኛታት ዝኣትውላን ንእሽተይ ናይ ዶብ ከተማ ደልሪዮ ፈቲሖም። ብቕድሚ ትማል ሰንበት ብሰለስተ ናይ ዝተጠረዙ በረራታት ናብ ፖርት ኣው ፕሪንስ ተመሊሶም ኣለዉ። ዝተረፉ ድማ ትማል ሶኒ ሰለስተ በረራታት ተመሊሶም ኣለዉ። ናይ ኣሜሪካ ሚኒስተር ሃገራዊ ድሕነት ውሽጢ ሃገር አልሃንድሮ ሜዮራክስ ናብ ሃይቲ ንምብራር ተወሰኽቲ በረራታት ነመቻችለና ኢሎም ኣብ መዓልቲ ካብ 1 ክሳብ 3,000 ንምብራር ትልሚ ከም ዘለዎም እውን ወሲኾም ሓቢሮም። ዩናይትድ ስቴትስ ኣሜሪካ ብመሰረት ማእኸል መቆጻጸርን ምክልኻልን ሕማማት ኣብ እዋን ለበዳ ኮሮና ቫይረስ ብናይ ቀደም ፕሬዚዳንት ትራምፕ ዝወፀን ብመምሕዳር ባይደን ዝቐጸለን መምርሒ ብዘይ ሕጊ ንዝኣተዉ ምብራራ ቀጺላትሉላ። ዜና ኣብዚ ይፍጸም። ዜና ክሰምዑ ጸኒሕኩም ካብ ገብረ መድህን ይቐኒልና። ክቡራት ሰማዕቲ ትሰምዕዎ ዘለኹም ኣብ ሬድዮን ቴሌቪዥን ዝመሓላለፍ ድምፂ ኣሜሪካ እዩ። ክንሓልፍ ኣብ ኢትዮጵያ ክልል ትግራይ ሰባት ቆጽለ መጽሊ እናሸምጠጡ ምብላዕ ካብ ዝጅምሩ መዓልታት ተቆፂሩ ይብል ኣሶሺየትድ ፕሬስ። ብጥሜት ዝሞቱ ሰባት ክረአ ምጅመሩ እውን ገሊጹ ኣሎ። ሰራ ፍስሓየ ተርጉማቶ ኣለላ ከም ዝስዕብ ከተቕርበ እያ። ኣብ ኢትዮጵያ ክልል ትግራይ ሰባት ቆጽላ መጽልና ቀምጠሱ ምብላዕ ካብ ዝጅምሩ መዓልታት ተቆፂሩ ይርከብ። ኣብ ዝሓለፈ ሰሙን ኣብ ሓደ ጣብያ ጥዕና ሓንቲ ሓራስ ኣደ 1.7 ፓውንድ ወይ ድማ 0.7 ምስ ዝምዘን ወዳ ብሰንኪ ጥሜት ሞይቶም። ሓደ ሓገዝ ወሃቢ ትካል ኣብ ዝጥርንፈን 20 ወረዳታት ኣብ ሕድሕደን ሰባት ንሞት ብዘብጽሖም ጥሜት ይሳቀዩ ምህላዎም ይሕብሩ። ውድብ ሕቡራት ሃገራት ብምኽንያት ኣብ ክልል ትግራይ ዘሎ ቅልውላው ሓደጋ ጥሜት ከጋጥም ከም ዝኽእል ከጠንቅቕ ጸኒሑ እዩ። ኣብ ዝሓለፉ 10 ዓመታት እቲ ዝኸፍአ ሓደጋ ጥሜት ክኸውን ከም ዝኽእል እውን ይገልጽ። ኣብዚ ሰዓት ውሽጣዊ ሓበሬታታትን መሰኻኸርን ከም ዘርእይዎ መንግስቲ ኢትዮጵያ ካብ ወርሒ ሰነ ጀሚሩ ናብ ትግራይ ዘእትዉ መገድታት ኩሎም ምዕዛው ስዒቡ ብኣጽዋውዓ ውድብ ሕቡራት ሃገራት ዲፋክቶ ዝብሎ ወይ ድማ ግሁድ ምኽልካል ሰብኣዊ ሓገዛት ድሕሪ ምግባሩ በጥሜት ዝሞቱ ሰባት ክረአ ጀሚሩ። ህዝቢ ትግራይ ብሰብ ሰራሕ ጥሜት ክሳቐ ምግባር እቲ ኣብዚ እዋን ዘጋጥም ዘሎ ናይ መወዳእታ ምዕራፍ እዩ። ኣብቲ ጎንፂ ተጋሩ ብጅምላ ተጨፍጭፎም፣ ደቂ ኣንስትዮ ብጉጅለ ተዓሚፀን፣ ሰባት ካብ መንበሪኦም ተሰጊጎም፣ ሕርሽኦም ተቃጺሉ፣ ማሕበረሰብ ተኸባቢ ጥሩሕ ንኽተርፍ ንኣዋርሕ ዝተኻየደ ዘመተ ስዒቡ፣ እዚ ድማ ሓዱሽ ዓይነት ቅትለት እዩ ዘጋጥም ዘሎ። ኣመሓዳሪ ሪፈራል ሆስፒታል ዓይደር ነበር ኣቶ ሓይሎም ከበደ ኣብዚ ወርሒ ንሚኒስትር ጥዕና ኢትዮጵያ ደዊሎም ህዝቢ ኢኹም ተቐትሉ ዘለኹም ክብል እንተተዛረብክዎም እውን ይብሉ እወ
እሺ መልእኽትኩም ናብ ቀዳማይ ሚኒስትር ከነብጽሖ ኢና ኢሎምኒ እንታይ ሞ ኸገብር ካብ መንባዕ ሓሊፈ ኢሎም ይብል ጸብጻብ ኣሶሽየትድ ፕሬስ ካብቶም ብሰንኪ ሕጽረት መግቢ ንኸቢድ ሓገዝ ኣብዞም ኣዋርሕ ናብ ሆስፒታሎም ዝመጹ 50 ህፃውንቲ ዘርእዩ ስእልታት ንገሊኦም ንኣሶሽየትድ ፕሬስ ኣርእዮሞ ካብኦም ሓደ ህፃን በቶም ደንጊጾም ዝፈጠጡ ዓይንቱ ትኺሉን ናብ ካሜራ እናጠመተ ብኣፍንጫኡ ኣትዩ ቁልቁል ብጎረሮኡ ዝወረደ ሓገዝ መግቢ ክህቦ ዝተተኽለ ገመድ ዘንጠልጠለ ካብቶም ስእልታት ይርከብዎም ዝነበሩና መድሓኒታት ይውድኡ ኣለው ሰራሕተኛታት እቲ ሆስፒታል ካብ ዝሓለፈ ወርሒ ሰነ ጀሚሩ መሃያይ ተኸፍሎምን ካብ ዝወፃእ ዘሎ ከባቢ 6 ሚልዮን ዝበፅሕ ህዝቢ ትግራይ ኣብ ዝኸፍአ ኩነታት ይርከብ ይብሉ ኣቶ ሓይሎም እዚ ሓገዛት ከይኣቱ ምኽልካልን ጥሜትን መቐጸልታ ናይቲ ልዕሊ 10 ኣዋርሕ ኣቁፂሩ ዝርከብ ኣብ መንጎ መንግስቲ ኢትዮጵያን ሓይልታት ትግራይ ክካየድ ዝጸንሐ ኩናት ሓድሽ ምዕራፍ ምዃኑ እዩ ዘርኢ ይብል ጸብጻብ ኣሶሽየትድ ፕሬስ ሕዚ ዩናይትድ ስቴትስ ናይ መወዳእታ መጠንቀቕታ ሂባላ ኩሎም ወገናት ዝካየድ ዘሎ ኩናት ጠጠው ክብልን ሰብኣዊ ሓገዛት ናብ ኩሎም ብዘይገለ ጸገም ክባጻሕን ተዘይኮይኑ ግና ኣብ ውሽጢ ሰሙናት ሓድሽ ማዕቀባት ከተውርድ ምዃና ዝሕብር መበገሲ እቲ ኩናት ኣብ መንጎ ተሸላማይ ኖቤል ሰላም 2019 ዝኾኑ ቀዳማይ ሚኒስትር ኢትዮጵያ አብይ አሕመድን ኣብ ኢትዮጵያ ንነዊሕ እዋን ስልጣን ሒዙ ዝጸንሐ ዓፋናይ ሃገራዊ መንግስቲ ኸበል ዝጸውዖ ኣሶሽየትድ ፕሬስ ክመርሑ ዝጸንሑ ተወለድቲ ትግራይን እዩ ይብል ካብ ዝሓለፈ ዓመት ወርሒ ሕዳር ጀሚሩ ድማ ሓልታት ኢትዮጵያ ምስ ሓይልታት ጎረቤት ሃገር ኤርትራ ብምዃን ፍልፍላት መግብታቶምን ትካላት ጥዕንኦምን ሰሪቖም ኣዕንዮሞም እዮም ይብል ኣብ ዝሓለፈ ወርሒ ሰነ ሓይልታት ትግራይ ነታ ክልል መሊሶም ክቆጻጸርዋ ከለው መንግስቲ ኢትዮጵያ ድማ ሰብኣዊ ምኽንያታት ብምቕራብ ምቁራጽ ተጻብኦ ኣውጁ ሰብኣዊ ሓገዛት ናብቶም ተዋጋእቲ ሓይልታት እዮም ዝኸዱ ብዝብል ስግኣት ናብታ ክልል ዘእትዉ መገድታት ዝያዳ ጸኒዖም ክዕጸው ገበረ ልዕሊ 350,000 ሜትሪክ ቶን መግቢ ረድኤት ኣብ ኢትዮጵያ ተኸዚኑ እንተሃለወ እውን ካብዚ እቲ ኣዝዩ ውሕድ እዩ ናብ ትግራይ ዝስደድ ሰራሕተኛታት ሰብኣዊ ሓገዝ ናብቲ ክልል ኣብ ዝግበሩ በረራታት ሒዞምዎም ዝኣትዉ ኣቑሑታት ልዑል ተፍትሽ ይግበር ዋላ ናይ ውልቀ ንብረቶም እውን እንተኾነ ክሓልፍ ዘይኽእል ክብሉ ዝርዝር ኣቐሚጦም ከም ቫይታሚናትን መድሓኒታትን ዝኣምሰሉ እውን ኣሶሽየትድ ፕሬስ ከም ዝሓበሮ ንሃርድ ድራይቭን ፍላሽን ሓዊሱ ነቲ ዘሎ ቅልውላው መዝጊቦም ክሕዙ ዝኽእሉ ናውትታት እውን ከይተረፉ ከልኪሉ እዩ ይብል ሰራሕተኛታት ሰብኣዊ ሓገዝን ሰበስልጣናትን እውን ብዝገጥሞም ልዑል ተፍትሽ መሳርሕታቶም ከይተሓዝዎም ስለ ዝሰግኡ ካብ ትግራይ ዝወፁ ዝነበሩ ስእልታት ምስልን ካብ ማሕበራዊ ሚድያ ጠፊኦም እዮም ትግራይ ኣብዚ ሰዓት ካብ ውሕድ ኣገልግሎት ረድኤት ወፃኢ ርክብ ቴሌኮሙኒኬሽን ኢንተርኔትን ኣገልግሎታት ባንክን ዘይብላ ኮይና ጸልሚትዋ ትርከብ ንቀዳማይ ሚኒስትር ኢትዮጵያ ሓዊሱ ካልኦት ላዕለዎት ሰበስልጣናት እውን ኣብ ትግራይ ጥሜት የለን ይብሉ ኣብ ወሃባ ሓገዝ ረድኤት ንዝፍጠር ጸገምን መንግስቲ ንሓይልታት ትግራይን ዝፈጥርዎም ሓደጋታትን ተሓታታይ ይገብር ከምኡውን ሓገዝ ወሃብቲ ሰብኣውያን ንሓይልታት ትግራይ ስጋብ ምዕጣቕ ዝበጽሕ ሓገዝ ይገብርሎም ኣለዉ ክብል ይኸስስ ይብል ጸብጻብ ኣሶሽየትድ ፕሬስ ወሃቢት ቃል ቀዳማይ ሚኒስትር ቢለኔ ስዩም ዋላ እኳ ኣገልግሎት መሰረታውያን ነገራት እትኽልል መንግስቲ ካብ መዓዝ ጀሚር ከም ዘፍቅድ እንተዘይገለጻ ቁፅሪ ጣብያታት ኬላ ካብ 7 ናብ 2 ብምውራድ ንሰብኣዊ ሓገዝ ዝኾኑ ኣገልግሎት መገዲ ኣየር እውን ከም ዘተማዕራረ ተዛሪበን ይኹን እምበር ኣብቲ ፈላማይ ኣየር ኣውሮፓ ሕብረት ዝነበሩ ንቐረብ ሕክምና ዘገልግሉ ናውቲ መንግስቲ ብዘካየዶ ተፍትሽ ንኸይሓልፉ ተኸልኪሎም ከምዚአን ዝበላ ነፈርቲ ድማ እቲ ዘድሊ ዓይነት ሓገዝ ረድኤት መግቢ ክሽከማ ይኽእላን ብሰንኪቲ ዘሎ ክልከላ ኣብ መብዛሕትአን ወረዳታት ዝነበረና ሓገዛት ረድኤትን ነዳድን ተወዲኡ ህጹጽ ፍታሕ እንተዘይተረኺቡ ብሰንኪ ጥሜት ብዙሕ ሰብ ክመውት እዩ ሕብሪ ቆርበት ሰባት ክቕየር ጀሚሩ በቲ ረቂቕ ቆርበት ዝተሸፈነ ዕጽምቶም እውን ይርአ ኣሎ ኣብ ኩሉ ከባቢ ኣብ ገጠር ይኹን ኣብ ከተማ ዝነብር ህዝቢ ካብ ዕለት ናብ ዕለት ሓደጋ ጥሜት እናተጋደደ ብምኻዱ ሰባት ቆጽሊ ሸምጢጦም ክበልዑ ካብ ጅምሩ መዓልታት ተቖጺሩሎ ዝብሉ መልእኽትታት ሰራሕተኛታት ሰብኣዊ ሓገዝ በብእዋኑ ናብ ሓገዝቶም ዝስደዱ ጸብጻባት እዮም ከም ኣቆጻጽሪ ኣውሮጳውያን ኣብ 1980 ብዝተፈጥረ ጎንፅን መንግስቲ ብዘርኣዮ ሸለልትነትን ከባቢ 1 ሚልዮን ዝኸውን ህዝቢ ምሟቱ ኣብ ዓለም መዘራረቢት ኮይና ዝነበረት ኢትዮጵያ ካብኡ እንድሓር ግን እታ ኣብ ኣፍሪካ ብበዝሒ ህዝባ ካልአይቲ ዝኾነት ሃገር ካብቲ ዓዘቕቲ ድኽነት ብምውፃእ ኣብ ዓለም ካብተን ቁጠበአን ብቕልጡፍና ዓበያ ዝመጻ ሃገራት ሓንቲ ኮይና ታሪኽ ምዕባለ ዘመዝገበት ሃገር ኮይና እያ እዚ ዝካየድ ዘሎ ኩናት ግና ቁጠባን ምዕባለታትን እታ ሃገር የኽስሞም ኣሎ
ከም ጸብጻብ ፕሮግራም መግቢ ዓለም ሕብራት ሃገራት ሕጽረት ዝተመጣጠነ መግቢ ዝሰኣኑ ዕድሚኦም ትሕቲ 5 ዓመት ዝኾኑ ህጻናት 30 ሚእታዊ ክበጽሕ ከሎ ኣብ ነፍሲ ጾራትን መጥበውትን ኣዴታት ድማ 80 ሚእታዊ ኮይኑ ይርከብ ይብል። እቲ ኹይናት እናቐጸለ ኣብ ዝኸደሉ እዋን ሓደጋ ጠሜት እውን ብኡ ልክዕ ምግዳዱ ዘይተርፍ እዩ። ሓይልታት ትግራይ ክብል ዝጸውዖም ኣሶሺየትድ ፕሬስ ኣብ ቀረባ እዋን ናብ ክልላት ኣምሓራን ዓፋርን ዝሰገሩ ኮይኖም ገለ ነበርቲ እተን ከባብታት መስመራት ቀረባት ካብ ምዕጻዎም ብተወሳኺ ግብረ መልሳዊ ስጉምቲ ወሲዶም እዮም ክብሉ ይኸስዎም። ሓይልታት ትግራይ ግን ነቲ መንግስቲ ዝወሰዶ ክልከላታት ንኸልዕል ዝግበር ዘሎ ድፊት እዩ ይብሉ። ቤት ጽሕፈት ሰብኣዊ መሰላት ሕብራት ሃገራት ከም ዝበሎ መሰኻኽራት ዝሕብርዎ ብዙሕ ግፍዕታት ኣብ ልዕሊ ሲቪል ህዝቢ ትግራይ ዝተፈጸመ እንትኾነ እውን ፈጸምቲ ግን ኩሎም ወገናት እዮም ይብል። እዚ ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ ተረኛ መደብ ኤርትራውያን ኣብ ኣሜሪካ ክንሓልፍ። ንኽብሪ 50 ዓመት ሞያ ስነ ጥበብ ኣዋሃዲ ሙዚቃ ዓብደላ ኣቡበከር ብስነ ጥበባውያን ናእሽቱን ዓበይትን ዝተዳለወ መደብ ዝሓለፈ ሰንበት ኣብ ቨርጂንያ ተኻይዱ ነይሩ። መንጸፍ ዘመናዊ ሙዚቃ ኤርትራን ኪኖውን ኢሎም ይገልጽዎ ምስኡ ዝጀመሩን ተመክርኡ ሰነዱን ስነ ጥበባውያን ኣብ ኣስመራ መጀመርታ ሰብዓታት ኣብ ባንድታት ሮኬት ዝረኣይ ደረስን ማሕበር ቲያትር ኣስመራን ዝፈለመ ዓብደላ ኣቡበከር ብፍላይ ኣብ ስደት ምስ ከደ ብኪቦርድን ቅኒቱን ገይሩ ንዘመናዊ ሙዚቃ ኤርትራ ናብ መድረኽ ዘበረኸ ብምውሃሃድ ሙዚቃ ኣብ ኢትዮጵያን ኤርትራን ዓብዪ ለውጢ ዘምጽአ ምዃኑ ብኹሎም ዝፈልጥዎ ይምስከረሉ። ነዚ 50 ዓመት ዘቑፀረ ሞይኡ ክብሪ ንምሃብ እዮም እምበር ኣብ ከባቢ ዋሽንግተን ዲሲን ኪኖውን ዝርከቡ ስነ ጥበባውያን ንታሪኹ ዝገልጽ ዶክመንተሪ ብምድላው ናይ ክብርን ኣፍልጦን ምሸት ክገብርሉ በቂዖም ንዓብደላ ኣቡበከር። ክቡራት ሰማዕትና ንሕና እውን ነቲ ምድላው ንዓኹም ንምክፋል ኣብቲ ቦታ ተረኺብና ምስ ኣሰናዳእቲ ምስ ዓብደላ ባዕሉን ምስ ገለ ወሃብቲ ርእቶን ዝገበርናዮ ቃለ መጠይቕ ንሎሚ ሕልፍ ሕልፍ ኢልና ክነስማዓኩም። ኣቶ ስቲፋኖስ መስመር ኣነ ዓብደላ ሃይለ ገብሩ ቀደም ሮኬት ከለዉ እየ ዝፈልጦም ኩላና ደቂ ኣስመራ ሽዑ ሂደት እንዲና ኩላና ንፋለጥ ኢና። ዓብደላ ኣቡበከር ግን ታሪኹ ልክዕ ከምዚ ሎም ምሸት ክግለጽ ዘምሰየ ኮሎሳል ዓብዪ ተራ ተፃዊቱ ኮምፐንሴሽን ኣይሓትት ምስጋና ኣይጽበ ሃገራዊ ከም ዓብደላ የለን። ዓብደላ ምኽባር ሓደ ንዝሰርሕ ምኽባር ጋራይካ ዘለና ባህላዊ ውርራስ ዝለዓለ መንገዲ ንኽንቅጽሎ ፍናን መሃብ ማለት እዩ። ስለዚ ዓብደላ ኻ ልዕሊ ኩሉ እዩ ካብቶም እነኹርናዕ ጥራሕ ዘይኮነ ወርቃዎም ነኹርናዕ ኣብ ሙዚቃ ሃገርና ዘንበረ ብሉፅ ሰብ እዩ ይውዕዶ እምበር ኣይበዝሖን። ዓብደላ መምህር ኣቦ ዘመናዊ ሙዚቃ ኤርትራ እዩ። ስራሕትኻ መዳርግቲ ዘይብሉ ነባር እዩ። ካብቲ ዝሰርሖ ሙዚቃ ጥራይ ከም ቤት ትምህርቲ ሙዚቃ ክንወስዶ ንኽእል ኢና። ሓራይ ስነ ጥበበኛ ደራሲ ሃብቶም ደበሳይ መቸም ነዚ መደብ ፕሮግራም ናይ ዓብደላ ኣቡበከር ክተዳሉ ብዙሕ ከም ደኸምካ እዩ ክግለጽ ጸኒሑ እሞ ስለምንታይ ኻ ከምኡ ጌርካ? ወል ኩልና ከም ንፈልጦ ኣበርክቶ ናይ ዓብደላ ብፍላይ ናይቶም ኩሎም ኣብቲ እዋንቲ ዝነበሩ ብሓፈሻ ኣብቲ ኤርትራዊ ዘመናዊ ሙዚቃ ኣዝዩ ሓያል እዩ ወይ ብዙሕ እዩ እንተኾነ ኣይተነግረን። እዚ ናይ ሕጂ ወለዶ ብዛዕባ እዞም ሰባት እዚኦም ዝፈልጦ ብዙሕ የለን። ስለዚ ታሪኽና ክንስንድ ስለ ዘለና እዚ ሕጂ ወለዶ ካበይ መጺኡ እዚ ሕጂ ዘሎ ሙዚቃና ካበይ ተበጊሱ እዩ ኣበይ ዘሎ ብንጹር ክፍለጥ ምእንቲ ታሪኽና ክንፈልጥ ኣለና ካብ ዝብል እዩ እቲ መበገሲ ንኹሉ ዳሃሲስዎ እኳ ተዘይኮነ መበገሲ ዝኸውን ነገር ጌርና ኣለና ኢለ ይኣምን። ከመይ ኣሎ እቶም ኣርቲስታ እቲ ኣድናቂኡ ተረኺቡሎ ትብል? ወል ብናተይ ብዙሕ ግዜ ቁፅሪ ይኮነን መምዘኒ ኣብቲ ኳሊቲ ክትመጽእ ከለኻ ግን እቶም ብልቢ ንዓብደላ ዘፍቅርዎ ብልቢ ነቲ ዘመናዊ ሙዚቃ ዘፍቀሩ ብዙሓት ኣለዉ። እዚ
بفلايتهم ناي قدم مسارحتو سنطبኛታት ኣብ ኩሉ ዝገበሩልና ምትሕብባር ነዚ ክንገብር ብዛዕባኡ ክምስክሩ ብዛዕባኡ ክነግሩ ዝገበርዎ ተጉላባነት ዘይብሉ ፈቃደኛነት ብጣዕሚ ዝድነቕ ሃብቶም እንደገና ናብታ መጀመርያ ሕቶይ ክምለስ ሓንሳብ እንታይ ፍሉይ ፍቅሪ ይሕድልልካ ዓብደላ ስለምንታይ ኢኻ ንዕኡ ብፍሉይ ምናልባት ደኺምካ ዶ ክበሃል ከኣል ሕጂ ንዓብደላ ብፍሉይ ምድካም ዘይኮነ ዓብደላ ብዙሕ ግዜ ድምፃውያን ይወፅኦም ኢንተርቪው ዕድል ረኽቡ በቲ ኣብ ስቴጅን ድምፃውያን ብዙሕ ፍለጥ እዮም ብድሕሪቶም ድምፃውያን ዘለዉ ነቶም ድምፃውያን ከምኡ ንክኾኑ ዘብቅዑ ግን ብዙሕ ናይ ምፍላጥ ዕድል የብሎም ናይ ዓብደላ ኣዝዩ ፍሉይ ዝገብሮ ወናኒ ብዙሕ ክእለታት እዩ ዘያማይ ጥራይ ዘያማይ እዩ ገጣማይ እዩ ኮምፖዘር እዩ ድራመር እዩ ينايمت أبت موسيقى كله زلوي جن بزعم عبد الله بزح أيتنقرن سلذي بتحدى وجن نتهم بدحري دمت أويان زلو حيالات درستن قد أمتن زيمتن تاريخهم نمنقات بتخلوا ما جن كأنا يا عبد الله بفلاي بفولي يتنالوانا نبلن باكبون نايتي إرتراو زمنا وموسيقى زغنا سرعات سلذي بركتن نوز حسل الصلون زوم حجي زلو ناتو صلوا زلوم زقصلون ስለዝኾነ حيال ملاغوب ስለዝኾነ ናይ عبد الله فلي يغبري ምናልባት ቀጻሊ ኮማ ዓይነት መደባት ተሓስብ ዶ ለካል ግዜውን ካልኦትውን ብርግጽ ድጀማመር ኮውን ኣሎ ኦልሬዲ ተዛራሪና ሓደ ነገር እንታይ እዩ ብፍላይቶም ቀዳሞት ሕጂ ብሂወት ከለው ምዝኽሮም ከለው بعلهم تقدماي كستايم بعلهم كقلصوا ندخل كله كنرخبهم تزيكينا مسحلفو انتي تجبر انتي تبعلي كما ببايلنا كنوضق سلازي مستخل نمتن እግዚአብሔር ዕድል እንድሕሪ ብንሲ ኣብዛ ሓፀረ ግዜስ ንኩሎም ከረኻኸነ ኣነ ጥራሕ ዘይኮንኩ ኣብ ዘለናዮ ኩሎም በዚ ነገር ዝንግደስ ክንግደሰሉን ታሪኽና ክንዕቅብን ሕጂ ግዜ ሃብቶም ደበሳይ ጽቡቕ ዕድል ያንለይ ተወልደ سمعت بنيا روبيل ميكيل كم سي عبد الله محقا انتاي كم سي نعي عبد الله مادر تاريخ مالي هذا عب تاريخ سنة إرتراسي أبز درجة زنخبت خم مبجس مسرت مبجس وايد أخوينه الدرجة زخبت سبحان حدا أبي أنا ممر سنة أنا خابز جزيزي أدلني أخوي أتناتو سيرموني كساتب مخالي ما يبحكي على عبنا يري على عب تاريخ لذي حاولتي سنة هذه الدراسة حاولتي أتقل صوت روبيل ميكيل غني ليس بعدل Thank you رئيس مطبينيا تمسجن برهاني بازيجر صافي متشم أستاذ عبد الله أبو بكر قول صانقة ضغعته بلين حق تحيش مستيناتو زنان مستيناتو خئلتن كبيدنا عيك قالاتي تحسرني قن أستاذ عبد الله أبو بكر أنا بتي مسل صرحة وصرحات كاب زراعي الرسبان بتحيزو وميلو كله على السعوديان قلن بصرحة صرحات ما عندها سمع أخوي عابي نايب على هيلو قبرو نايب على يمان بارع بتعمي دنا نيره ماني شرح هو نزي مسناي معرباوان ددارك صرحاتي نو ماني شرح نزي يبل نيره قطعم جنا بزنصي استاذ عبد الله زي وبحال سوال بحال محر قبراب مفو اكثر بتعمي دعي كم زي خلاي زي استفطر كوين تسمعين نعوب مرعيه مالتي نتصرحاتي زفريس مرعيه بتعمي عبد الله خنيت قلت يوم حياة رمضان بحال عبد الله بواشنطن دي سي تفضل كاب سعودية زمانته لجزي he's a very humble very good person that's why we are here to give him a respect ربنا خايش فيه تعنا أبو يا رب راي استاذ مسرود يخبل استاذ يخبل عبد الله استاذ يحب ولا مصريهم anyway نايب حق ده حقوس يدرس ولا ني لما مشت كبيرة قرمتات ريكوجنيشن كبيرة نجاري نا مصراحة نايب حق ده حقوس يخلص صبره تعبا بيروني كان عليه ينام حقوس ترى عليه كرعد ما سمعني حابن سمعني بزي عبد الله
راي كيبورد كنت تصاوت كم موسيقى كنت هارون نبر لو ما عندك قلت زمسه عيل فلتم يرنا الحج هذا خاص تمهرنا لو ما عندي شو مسلني خاصي دراسه يقولني خا كتمتهم زي ما تسرح بتسرح ስለዚህ እዚ አይፈጠን ይርና ለካቲ ሙዚቃ መዋሃድ ካቤሊ ወሪሰዮ ምስልካ ካብ መማራናይ ባል ተወልደረዳ ተወልደ ብራሃ ጃብር ማህሙድ ገሊዘ ይራን ተበይ ባል አሚን ምሳቶም በምስታፊ ሁሉ ጊዜ እናቶም መገድ ሒዚያ ኸይት ስለዘሊ ሓደ ግጥምታት ለተደረስ ፋሆነ ዛርካ ነሩ ማለት ነው ጀማራ ያነረ ኮርስ and ጊዜ ቃልሲ ገለብታስ ነበረ ደፍታትና ናይማታ አገር በጀካ እንዳሻይ አይሰማን አለ ከማታ በሬዲዮ ብዙ አይሰማን አገርምታት ስለዚህ انا አስር ናይቶም ቀዳማት የምበር ጀመርኮ ነገር ባለ የለም ከም ዝልቆ አንተ ወይሲ ከባድ ተበጊስካ ትመጽ አይተልና ባክግራውንድ ይናተ ሳተው ማማራኔ ማለት ባል ተወልደረዳ ባል አላሚን አብዱልቲ ባል ተካቦ ባል ገበል نعاتهم بعد عثمان عبد الرحيم نعاتهم كمثلي له زجمركو نجاري صديق ودار زر عيد الرسبان مسكون هذا ما على فليز بلا معبالات كلام سجميرنا بناتنا عندنا زر كلها يذكروتي يا السعوديه سؤال ما نباري سؤال هاي قبرو او على العالمين صوتوا فندق موسيقى شو نسمعوا نغرنا ازي فليز بلا نجاري من صوتوا الموسيقى نغنيرنا انت اخذت صوت ميركا انت اخذت قبل ميركا ناي انا باريا معول درجه مسارح نيرن مالتي جنو 60 غزبال بورتا ستوديون غزي بورتا ستوديو مالت نيش ميكسر مالتي اوفر داب داغورنا نكبح جميرنا مالتي صفتنا موسيقى غربت حدا نبعلي ون كاسكالوت لا تعاوسكو سرح جمركو ناي تمرت من حدا امس بالبركلي غربت مصحف ندام صاحو ولا بلا هنا I don't know صريحو زي ما تاد مطعوم سازنا برا على البلا قطعوم طعوم بتاعني كان انا عدم ካብ ዋሽንግተን ዲሲ ድምፂ ኣሜሪካ ኣብ ሬድዮን ቴሌቪዥንን ብቐጥታ ዝመሓላለፍ ካብ ትማሊ ሶኒ ጀመረ ሓድሽ ፈነወና እዩ ተወልደ ወልደ ገብርኤል ከመይ ኣምሲኹም እንቋዕ ራኸበና ብ22 25 31 ሜትር ባንድ ሓፂር ማዕበል ከምኡ ድማ ኣብ ሳተላይት ብኢትዮሳ ዝመሓለፍ መደብና ንፍርቂ ሰዓት ይቕፅል نلومي سولوس 21 مسكرم 2021 ወይ 11 መስከረም 2014 ኣብ ተረኛ መደብ ኤርትራውያን ኣብ ኣሜሪካ ንኽብሪ ገዲም ዋሃዲ ሙዚቃ ዓብደላ አቡበከር ተዳለወ መደብ ክቐርብ ቅድሚኡ ንኹነታት ጥምየት ክልል ትግራይ ዝምልከት ጸብጻብ እውን ክቐርብ ብዜና ክንጅምር ናብ ገብረ መድህን ከመይ ተምሲኡ ዜና ከስምዓኩም መንግስቲ ኢትዮጵያ ሕወሓትን ካልኦት ተዋጋእቲ ሓይልታትን ግጭት ሰሜን ኢትዮጵያ ክልል ትግራይ ከብቅዕን ሰብኣዊ ረድኤት ንሚልዮናት ሰባት ክበጽሕን መንግስቲ ዩናይትድ ስቴትስ ኣተሓሳሲቡ ግጭት ጠጠው ክሳብ ዘይበለ ቀንዲ ሰበስልጣን ናይ ዩናይትድ ስቴትስ ናይ ጉዕዞን ናይ ገንዘብን እገዳ ክገጥሞም እዩ ኣብ ሚኒስተር ጉዳያት ወጻኢ ተሓጋጋዚ ምክትል ሚኒስተር ጉዳያት ምብራቅ ኣፍሪካን ክልቲአን ሱዳንን ብሪያን ሃንት ትማሊ ሶኒ ብኦንላይን ኣቢሎም ኣብ ዝሃብዎ ጋዜጣዊ መግለጺ መንግስቲ ኣሜሪካ ነቲ ን10 ኣዋርሕ ዝተኻየደ ግጭት ትግራይ ከብቅዕ ይደሊ እዩ ኢሎም ህዝባውያን ሓርነት ትግራይን መንግስቲ ኢትዮጵያን ናብ ሰላማዊ ፍታሕ ዝመጹ እንተኮይኖም ዝደኸመ ቁጠባ ኢትዮጵያ